ስማዕ እስኪ፣ ገዛኻ ገዲፍካ ደኣ እንታይ ኣምጽኣካ ናብዚ? እግረይ ኣምጺኡኒ። እዚ ቆለጥጥቆ ዘረባ እሞ ግደፎ። ካብ ገዛኻ እንታይ ኣውጺእካ እየ ዝብለካ ዘለኹ። ጓልክን፣ ጓልክን ገዛ ኣይኮነን ሃገር ተግድፍ። ወረ ክሓተክን፣ እቲ ክትምርዖ ከላሲ ምስ ገባሪ ክትምርዐዊ ዲኹም ኢልኩማ? ዋላስ ምስ ሜሲ? እንታይ ሜሲ እዚ? እዚ ዶ ኣብ ዓለም ዝሃብተመ መንእሰይ እዩ። ኣንታ መህረፍ፣ በየናይ ዕድልና ክንረኽቦ እምበር ማሕሻ። ንዓኣ ጥራይ ደይኮነ ንዓይ እውን ምሓሸኒ። ምኽንያቱ ጠለባት ጓልክን ንሱ ጥራይ እዩ ከማልኣላ ዝኽእል። ወረግ እንታይ መዓልቲ እዩ ነይሩ ንዓኹም ጓልኩም ሃቡና ዝበልናሉ መዓልቲ? ዋይ ወደይ፣ እዚ ኸኣ ጠፊእካ? ሰንበት እዩ ነይሩ። መዓልታት ዘይትፈልጥ ደኣ ጓለይ እንድያ ተወጺዓ። እዋይ ጓል ትረኽቦ። ዋዕ፣ ወይ ሰብኣይ ዝረኽቦ እባ። ንግሆ ንግሆ 50 ሃበኒ እንዳበለት ፋየር ንገጻ። እ? ሰንበት ሰንበት ኣመሽጠኒ። ጨጉረይ ዝሓጸረ ኮይኑ ስምዓኒ ኣሎ እሞ ኣርቴ ግዝኣለይ። እንታይ ኣብ ደይ ሰዓተይ ጣዕ ክብል ሕር ኢለ ክሞተልክን? እዚ እሞ የሕርቕ ድዩ? ተጎብልዎ። እዚ ከሐጉሰካ እዩ ዝግብኦ። ጽቡቕ ጌርካ ዶ ርኢኻያ ኣለኻ እዛ ጓለይ? ዝወለደት እኳ ዘይትመስል። ዝወለዳ ደኣ እንታይ ይመስላ ክንሪኦን እኮ ኢና ንውዕል ዘለና። ካብኡ ከኣሲ ሰይቲ ገባር ርኢኹማ ዶ ክጽብቕ ክበሃል ከሎስ ኣየሐጉሰካን? ተጸበቐት ከኣ እኮ ንዓኻ እዩ። ኖ፣ ኖ፣ ኖ። በዚ ዝመጽእ ጽባቐ ይትረፈኒ ንዓይ። ቅድም ቀዳድም ለይትን ቀትርን ፋየር እንዳገበረት ገጻ ዝተቐርፈ ድንሽ እያ መሲላ ደላ። ካልኣይ፣ ውሽጣዊ ጽባቐ እምበር ግዳማዊ ጽባቐ ንዓይ ኣየገድሰንን እዩ። ሳልሳይ፣ እቲ ዝኸፍአን፣ እዚ ወጻኢታት እዚ ንዓይ ካብ ዓቕመይ ንላዕሊ እዩ። ፍቕረይ ድዩ ደለዋ? ፍቕሪ ፋየር፣ ምሳይ ድያ ሓዳር ጌራ ምስ ኣርቴፊሻል? ኣይተረድኣንን እኮ ኣሎ ኣነ። ምስ መን ሓዳር ከም ዝገበረት ከኣ ኣይፈለጥካን? ንምዃኑ እቲ ርእስኻ ጥዑይ ድዩ? ግደፋ። ከምኡ ጌርክን ኣይትነዋንዋኒ ርእሰይ። ኮነ ኢልካ ርእሰይ ንምብልሻው ድዩ? ጓልክን ትኣኽሎ እያ። ጓልክን ትኣኽሎ እኮ እያ። እዚ ጥራይ ከኣ መዓስ ኮይኑ? ኣብ ወርሒ ሰለስተ ግዜ ባጽዕ ውሰደኒ ከኣ ኣለዎ። ኣነ እኳ ሓደ ቆልዓ ዘዕቢ ዘለኹ መሲልኒ እምበር፣ ምስ ጓልክን ክልተ ቆልዑ እኮ እየ ዘዕቢ ዘለኹ። ባጽዕ ተበለት እሞ መዓስ ኣኽፊኣ? እዛ ጓለይ ወይ ኣየ ልቦና። ኣየ ድኽነትካ ሪኣያ እምበር፣ ንሕና ደኣ ሰንበት ሰንበት እኮ ኢና ንወስዳ ኔርና ምስቶም ኣሕዋታ። ሓንቂቓ እኮ እያ ዓብያ። ንምንታይ ከ ዝለመደቶ ትስእን? ዋእ! ወይለከይ። ከምኡ እንድሕር ኮይኑ ከኣ እሞ፣ ምስ ወዲ ባጽዕ ደይተመርዕዋ ኔርኩም? ቀደምካዮም እንደሞ ገባሪ። ንወዲ ባጽዕ ዕድል ይሃብካ፣ ንወዲ ዓሰብ ዕድል ይሃብካ፣ ንሜስ ዕድል ይሃብካ። እዛ ጓለይ እወ ክትጽብቕ ካን ምሳኻ እያ ዘላ። ንመዓልቲ እኮ 50 ናቕፋ ኣይኮነን፣ 50,000 ኣውጺኦም ስርንቕ ዘይብሉ እዮም ነይሮም ደለይታ። ብጽቡቕ ዝዓበየት እኳ እያ ንዓኻ ጼራ ትኸይድ ዘላ። ኣነ እውን እኮ ክንደይ ጥዑም በሊዐን ዝደና እኳ እየ ዝፈልጥ። ናይ ጓልክን ግን ካልኣ የብሉን። ከምኡ ምዃኑ ትፈልጣ እንድሕር ኮይንክን ከኣ ኣብ ገዛኹም ኣብቲ መርዓ ካብቲ ዳስ ክወጽእ ከለኹ ካብ ዋጋ 500 ጋቢ ትባኒ ዋጋ 500 ፋየር ተትቡኒ ንዓይ ምሓሸኒ ነይሩ። ቀንዲ በደለኛ ግን ተፈሊጡ እኳ እዩ ሕጂ። ቀንዲ በደለኛ ኣያ ክፍሉ እዩ። ንሱ እዛ ቆልዓ እዚኣ ንሓዳር ትኸውን እያ፣ ጥዕይቲ እያ ስለ ዝበለና እምበር ከም ጓልክን፣ ጋስትራይት ከኣ ዝግልብጣ መርዘንን ደርዘንን ዘትሕዛ ብጅምላ ከምጻልክን ይኽእል እየ ካብዚ ከተማ። ካብዚኣ ከይወጻና ከምጻልክን ይኽእል እየ። ነጊረካ እኮ እየ፣ ሓንቂቓ እያ ዓብያ። እዋ፣ እቲ ቀደምሲ ሕራይ፣ ሕጂ ግን ኣደ ኮይና እኮ እያ። ብዛዕባ ውላዳን ብዛዕባ ሓዳራን ክትሓስብ እዩ ዝግባኣ። ኖ፣ ክትሕንቅቕ ኣለዋ ትብሉዋ እንድሕር ኮይንክን ከኣ፣ ከምቲ እንዳሓንቀቕኩም ዘዕበኹማ፣ እንዳሓንቀቕኩም ከተእርግዋ መሰል ኣለኩም። እንታይ ማለትካ እዩ? እዚ ወጻኢታት እዚ ኣነ ፈጺመ ኣይክእሎን እየ፣ ካብ ዓቕመይ ንላዕሊ እዩ። ኦ፣ ኩሉ ኩነታትካ ባህ ኣይበለንን፣ ባድላኻ ገልቢጥካዮ ኣለኻ። ከመይ ድያ ጓልክን? ባድላ ኣይኮነን፣ ሓንጎል ትግልብጥ ጓል እኮ እያ ዘላትክን። ነብስኻ ገልቢጥካዮ ኣለኻ ባዕልኻ። ግልቡጥ። ወረግ ናይ መን እያ ወሲዳ? ወይለከይ። ንጓልና ትብሎ ዘለኻ ከይኣኽለካስ ንዓና ኸኣ ክትጅምረና ደሊኻ? ንስኻ እንታይ ጌርካ? በደለኛ በዓል ቤተይ እዮም። ጓልካ ዶ ንድኻ ይወሃብ እዩ? ኣንታ ድኻ? ዋእ! ድዕላነኻ ክንደይ ሃብታማት ገዲፍናስ ንዓኻ? ዋእ! ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? እዋ፣ ኣለወ። ከምዛ ናትክን ኣዝማን ሽኮር እንዶ ደኣ ጥዕምቲ እያ። ሽኮር እያ እኮ ክተብልካ። ዋ! ነውራም! እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩ። እዋ፣ እሞ ኣነ ወዲኤ። ዋ። ኣብ ምንታይ ወዲእካ? ኣብ ምንታይ ወዲእካ ዶ? ጽቡቕ። ኣነ በዚኣ ገይረ ንእንዳ ስድራየ። ንጓልክን ግን በልዓ። ገባር ኢልክሎ ወይ ገጽኪ ወይ ሓዳርኪ በላሊ። ዶ? እወ። ኮፍ በል ንዓይ ዝብለካ ዘለኹ። ብሰንኪ ጓልክን እቲ ገዛ ገዲፈ ናብዚ መጽየ ኣለኹ። ብሰንክኽን ከኣ እዚ ከባቢ ጎድፈ እየ። ዝሓወይ ሕሳብ ንዓ ግበረለይ። ደሓን በል ክትርእየኒ ኢኻ።